ሰላም ሰላም ተኸታተልተይ ከመይ ቀኒኹም ከመይ ኣለኹም እንቋዕ ናብ ልደት ብሰላም ኣብፅሐና ንሕና እግዚአብሔር ይመስገን ብጣዕሚ ፅቡቅ ኣለና ብጣዕሚ ፅቡቅ ኣሕሊፍናዮ በዓል ልደት ንስኻትኩም ከ ከምዚ እናተናገርኩም ብሰላም ኣሕሊፍኩም ክትኮኑ በዓል ልደት ተስፋየ ኣነ ብጣዕሚ በቃ ደስ በለኒ ማለት ናይ ልደት ኣጋጣሚ እዞም ተምሃሮ ሓሙስ እዮም ጀሚሮም ረቡዕ ምሳና ኣውደ ዓመት ኣውዒሎም ደቅና ማለት እዩ ብድሕሪኡ ሓሙስ ማለት እዩ ሎማዓንቲ ማለት እዩ ሓሙስ ሎማዓንቲ ዝስርሓ ዘለኹ እዛ ቪድዮ ናተይ ሓሙስ ናብ ትምህርተን ከይዶም ማለት ብጣዕሚ ደስ ዝብለካ ደቅኻ ኣብ ግዜ ኣውደ ዓመት ኣብ ዝኾነ ብሓፂሩ ንቤተክርስትያን ገለ ክትከይድ ከለኻ ምሳኻ ሎማዓንቲ ከምዚ እዩ ሎማዓንቲ ከምዚ እንዳበልካ ክተፍልጦን ከለኻ ብጣዕሚ ደስ ዝብለካ ኣውደ ዓመት ክኸውን ከሎ ከዓ ብጣዕሚ ሕጉሳት ኮይኖም ይውዕሉ ደስ ይብሎም ዝኾነ ሰብ ይመፀካ እንዳ ፋሚሊ እንድሕር ኮንካ ሰባት ይመፁካ ትዕድሞም እሞ ንሳቶም ከዓ ደስ ይብሎም ሎማዓንቲ ከመን ምሳና ክውዕል ሎማዓንቲ ከመን ክመፅእ ንገዛና እንዳበሊኦም ዝሓቱኻ ብጣዕሚ ደስ ዝብለካ ኣነ ብጣዕሚ ደስ ዝብለኒ ደቀይ ከዓ ነቶም ዝፈልጦም ክፅውዖም እዮም ዝውዕላ ኩስተዳ ይመፅእ እንዲ ኩስተዳ ተኾይኑ ዘይመፀ ክብላየን ዝውዕላ ማለት እዩ ምክንያቱ ሰብ ብጣዕሚ ምሳኻ ክውዕል ከሎ ብጣዕሚ ሕጉስ ክንከ ክትውዕል ንስኻ ከዓኒ ማለት እዩ እግዚአብሔር ኣምላኽ ዓመትኻ ብሰላም የፅንሐና ዓመተ ሰላም ዓመተ ፍቅሪ ዓመተ ስኒት ዓመተ ፍትሒ ውሉድ ንወላዱ ዝተሓቋቐፍሉ ዓመት ክበረልና እግዚአብሔር ኣምላኽ ዝተረፈ ከዓኒ ንዓመታ ብሰላም የፅንሐና ከምታ ቃላይ መሰረት ማለት እዩ እታ ናይ እንጀራ ክርኤክን ኢለክን ነይረ እታ ናይ እንጀራ ንክላኤ ኣብኡ ከለኹ ክርኤክን መፅአ ማለት እዩ ከመይ ገይረ ከም ዝሰራሕክዎ ኣርኤክን ንሪአ ካብ ኣለዋውሳ ጀሚረ ማለት እዩ ንግሆ ተስኢኻ ከዓ ከመይ ገይረ ከም ዝስንክታ ከርኤክን ኢለክን ነይረ ቪድዮ ሰሪሕልክን ኣለኹ ክሳብ መጨረሻ ተኸታተላኒ ኢኸኒ ብጣዕሚ ክፅብቅ መዓት እዩ ወፂለይ ኣነ ከምዚ ነብሰይ ክንእድ ኢለ ዘይኮንኩስ ፅቡቅ ስለዝኾነለይ ንዓኽን ከዓኒ ሓጋዝ ኮይኑ ክትረኽቡ ስለትኽእላ ኢለ እሸር ዝገብረክን ዘለኹ እምበር ከምዚ ዋሕሊ ኢለ ገለመለ ናይ መፀፀፅ ከይመስለክን ዘንሕዋተይ ባዕረ ኣነ ታናተይ ዓቕሚ ማለት እዩ ብጣዕሚ ጣፍ ስለዘይሽግረካ ኣብዚ ናይ ኤሮጳ ብጣዕሚ የሽግረካ እዩ ካባይ ጀሚርካ ብጣዕሚ ዝኸብደካ ንበይኑ ጣፍ 3 መዓልቲ ገለመለ የገለግልካስ ብጣዕሚ ይሽግር ሕጂ ግን ሓፃር ኣገባብ ማለት እዩ ብጣዕሚ ፅቡቕን ልስሉስን ጥዑምን ክተውፅኣ እንትሕደል ኢኽን ነዛ ናተይ ተወከስኣ ማለት እዩ ብጣዕሚ ኣይተደንጉየክን እያ ናብ ውሽጢ ሓደ መዓልቲ ከዓኒ ዛ ሎማዓንቲ ምሸት ናይ ቀትሪ ከምታ ዝበልክዎ ናይ ቀትሪ ሽብል ኣቢልክን ከምዛ ናይ ስዋ ብድሕሪኡ ቅጥንጥን ኣቢልክን ናይ ሰዓት 9 ንግሆ ኣብ ዝደለኾነ ሰዓት ተሲኢኽን ሽዑ እትስንክቶ ትኽእላ ከምዛ ትሪኣ ዘለኽን እዚኣታ ናይ መጀመርታ መዓልቲ ኢለ ነገረክን ነይረ እየ ንሄትለ ካልኣይ ግዜ ሓቲተናኒ ማለት እዩ ብውሽጢ ስለዝሓተታኒ እዛ ቪድዮ ካልኣይ ግዜ ክሰርሓ ተገዲደ ማለት እዩ እዚኣ ከምዛ ዝረኣኽና ምሸት ማለት እዩ ከም ብሓዱሽ ነቲ ዝነበረ ዝለዊስ የፀናሕኩ ድዕኽ ኣቢለ ቅጥን ኣቢለ ማለት እዩ ከምዚኣ ገረ ዕፅዋ ኣቢለ ንንግህኡ ከምዚኣ መሲላ ኣነ ጨው እየ ዝጥቀም
ክለውስ ከለኹ ጨው ኣይጥቀምኒ ክስንክት ከለኹ ምስ ተዳለኹ ማለት እዩ ማይ ኣፅሊለ ድሕሩ እቲ ጨው ይገብሮ ማለት እዩ ሽዑ በቲ ፅላል ናቱ ዘፅለልክዎ ኣብ ጎማ እንዳረኣኹ ማለት እዩ ይቕጥኖ ማለት እዩ ሽዑ ናብ ምስንካት ይኣቱ መጎጎይ ከዓ ብጎኒ ትረስናላ ማለት እዩ ብድሕሩ ጀሚረ ነዚ ይመስል እንጀራ ወፂለይ ናተይ ማለት እዩ ምርኣይ ምእማን እንድዩ ረኣዮ ከምዚ ዓይነት እንጀራ ጣፍስቅ ኣብ ቁልጡፍ ኣብ ሓፂር ግዜ ክተውፅእ ብጣዕሚ ፅቡቅ ስለዝኾነ ንዓኸን ሸርገለልክን ናይ ኣውዳኣመትና ከምዚ ኣገርና እንጀራ ሰንከይትና ብድሕሪኡ ፀብሕታትና ናብ ቦትኡ ኣምፅእ ኣቢልና ማለት እዩ ከምዛ ዘረኣኹን ኣሰራርሓኣ 4 ዓይነት ኣነ ሰሪሐ ማለት እዩ ከምዚ ኣገረ ሰዋይ ግብር ኣቢለ ማለት እዩ ኣብዚኣ ምስ ስድራይ ማለት ከምዚ ኣገርና ኣውዳኣመትና ንሕና ብጣዕሚ ደስ ዝብል ኣውዳኣመት የሕሊፍና ኣነ እዚ ንብረት ከም ትሪኦ ዘለኹም ናይ ሓበሻ ኩሉ ብሓንሳ ኣይገዝኦን እየ እንታይ ደኣኒ መደብ እንዳገበርኩ ኣብ ኦንላይን ከዓ ክሓስር ከሎ ይሕስርና ኣለና ንብረት ክብሉ ከለዉ ከይዲ ኢለ ዘምፅኦ ማለት እዩ ኣብ ዘይሓሰረሉ ግዜ ክትከይድ ከለኻ ብጣዕሚ ክቡር እዩ ከምዚ ሕሲሮም ናይ ሓድሽ ዓመት ናይ ልደት ናይ ፋሲካ ክብሉ ከለዉ ክሰምዖም ከለኸን ኣብ ፌስቡክ ወይ ከዓ ኣብ ዩቱብ ኣብ ዝኾነ ሓፂሩ ኣብ ማስሜራ ወላ ኣብ ቲክቶክ ይኹን እታ ተድልየክን ንብረት ክትሓስር ከላ ብቁልጡፍ ከይድክን ክተምፅኦ ትኽእል ኢኻ ምክንያቱ ኣብቲ ኖርማል ትገዝኦን ኣብ ናይ ዝሓሰረሉን ትገዝኦን ይፈላለ ስለ ዝኾነ ክሕግዘክን እዩ ናይ ብሓቂ ኣነ ስለ ዝረኸብኩሉ እየ ማለት እዩ ኣነ ኣብ ዝገዛይ ማለት እዩ ናይ ሓበሻ ገለገሊ ስፈታት ባዕለይ ዝሰፍኽዎ ኣብ ገዛይ ኣለኒ ከም በዓል ዝመብልዑ ቁርሲ ማለት እዩ ኣገልግል ባዕለይ ዝሰራሕክዎ ኣብ ገዛይ ባዕለይ ኣለኒ ገለገሊ ግን ከምዛ ዝበልኩኹን ኣባይ ካባይ ናይ ርሑቕ የከድካ ስለ ዘላ ናይ ሓበሻ እንዳ ድኳን ካብኣ ከይደ እየ ዘምፅእ ክሓስር ከሎ ይሪኦ ኣብ ፌስቡክ ምስ ረኣኽዎ ብቕልጡፍ ከይደ እታ ተድልየኒ ንብረት ሒዘ ይመፅእ ማለት እዩ ንስኻትክን ከዓ ከምኡ ክትገብራ ኢላብወክን ስለቲ እትገብሩለይ ምትብባዕ ብልብየ ዘመስግነኩም ነዞም ሓደሽቲ ዝኸኩም ከዓ ሸር ላይክ ሳብስክራይብ ኣይትረስዑኹም ዝኾነ ሕቶ ወይ ርእይቶ እንድሕር ደኣ ሃልይኩም ኣብ ቦታ ኮመንት ክደፍሉ ኢኹም ክሕብረኩም ይኽእል ዝኾነ ነገር እንድሕር ደሊኽን ሕተታኒ ኢኽነ መፅሓፍ ይኹን ዝኾነ ነገር ብሓፂር ካብዛ ኣነ ኣብዚ ናይ ዩቱብ ዝሰቕሎ ንዓኽን ዘድልየክን እንድሕር ኮይኑ ሕተታ ኣነክን ክምልሰልክን ድልውት እየ ዘናሃደይ ሰላም ቅነ